سلام زخبركم تخاتلتي كمي صنيحكم ني لوم معنت حيزلكم قريبا زلخو ابزي محبراو ميديا فايرال كوينو زلو ناي ጌታቸው አመንጎ ምስ አልጀዚራ ዝገበረው على محتت مو قراص فيديو خزور تعذيبنا لنا ويل قراص فيديو سمعكا بزح تنتانه ክትበሉ ትخل እኳ እንተ ዘይኮነ ግን ድማ ብዛዕባ ኣብዝ ዝሓለፈ እዋን 3 ዓመት ብፍላይ አባና ኤርትራውያን አመንጎ ጄኖሳይድ ተፈጽሙን አይተፈጽሙን ዝብል መንገዲ አካታዕን ብዙሕ አሳሓብን ጉዳይ ስለዝነበረ ይኽግደሰላ መሪጼ ስለዚህ ጌታቸው ሂብዎ ዘሎ ቃለ ምልልስ ኣብታ ሓጻር ዝሰማዕናያ ኣገዳሲት ነጥብ ኮይኑ ዝረኽባ ናይቲ ሙሉእ ገይሩ እንተ ኮይኑ ሙሉእ ክሳብ ዝወፅውን እታ ኣገዳሲት ንዓይ እዚኣ ሕጂ ቫይራል ትኸይድ ደላ ክፋል እያ በዚ መሰረት ሓደ ብሓደ ክሪኦ ክፈትኔ ምሳይ ሓቢርኩም ክፀንሑ ብኽብሪ ይዕድም ናፍታ ቁራጽ ቪድዮ ክብለኩም Abiy was my close friend. You hated him. You said he was a genocidal warmonger, imperialist. Yeah, but weird friends you have. That doesn't change the fact that we're friends. The fact that he's a genocidal warmonger didn't change the fact that you were friends. No. I'm stating the fact. Before the genocide, yes. You mean you were friends? Yes. And after the genocide, you were friends. Just during the genocide, you weren't friends. We were fighting each other. We're at each other's yes, and thousands of people. No. I mean, let's not belittle the whole idea of this genocide, whatever. What I'm saying is, I'm not the one belittling you. You're the one who said you used to be friends with the guy you accused of being genocidal. That you spent years calling war criminals. You said Abiy Ahmed, and I'm quoting you, perfected genocide into an art form. Do you stand by those genocide accusations, or have you walked them back now that you work with? Whatever the superlatives there, I know all kinds of crimes were committed in Tigray. Did Abiy Ahmed carry out a genocide? I will tell you this as a lawyer. Yeah. I cannot say who did this and that, but the crime was committed in Tigray. You're a lawyer? Yeah. Were you not a lawyer in 2021 when you said Abiy Ahmed has carried out a genocidal campaign? Yeah, I was a lawyer. Were you not a lawyer when you said Abiy committed genocide on the people of Tigray? I was a lawyer, and I was in the heat of a conflict that was claiming the lives of hundreds of thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible and before? I am ready to stand by my position that genocide has been committed. I'm confused. Just to clarify for the audience watching, you still believe it was a genocide, yes. But you're not willing to say he did the genocide? Yes. It was a genocide that just happened by itself? No, there were so many actors involved. Okay. So what I'm saying is... Was he one of them? Well, the war on Tigray was led by Prime Minister Abiy Ahmed himself. So he led the genocide? I mean, we don't have to be that specific. We do. He led the war. That's why we invited you here to find out your views. He led the war. He led the war. So I will give him the opportunity to defend himself in public, in court. Okay. What I'm saying is all kinds of crimes. You mentioned crimes, ethnic cleansing, genocide were committed. As a matter of fact, he was a very close friend even before he got elected. So, but who was what he said. ቅድሚ ናፍቲ ናይ ጌታቸው ሂብዎ ዘሎ መረዳእታይ ቅድሚ ምቕራበይ እቲ ክግደሰላ ዝገበረኒ ምኽንያት እንታይ እዩ ኣብዚ ዝሓለፈ እዋን ኣብ ልዕሊ ህዝቢ ትግራይ ጄኖሳይድ ተፈጺሙ ኣይተፈጺሙን ዝብል ኣባና ኤርትራውያን ብፍላይ ኣብ ዝደገነ ነበር ብዙሕ ምስሓሓብን ብዙሕ ናይ ተሓሳስባን ናይ ራእያን ምፍልላይ ጸኒሕና بعبيو تجراوي كينكا قبل عليه خاز ورده تمتقان نايت خبدت نايتي زورده كابمرأي قبل عليه حزب عالم صعنتون مفتقر نتوريدن تبلو زلخا صقمات وي دما بدلات فتحن مركب بتي نعخاز ورده كابو متينكا نحزب عالم صعنتو فتيركا صقماتكا تفتح وي دما تحتاتنت كترخبلو تجراوي كينكا انت حسيبكايو صقم يبلو بعبيو كم ፖለቲከኛታት በዓል ጌታቸው ኣብ ስልጣን ኣብ ዝነበረሉ እዋን ካብቲ ቅድሚ ቃልስን ድሕሪውን ዝሕጅ ዘሎ ኩነታት እንተሪእናዮ ጌታቸው ክልተ መድረኻት እዩ በጽሒ ዘሎ እቲ ቀዳማይ መድረኽ ዋና ናይቲ ዝግበር ዝነበረ ኩናት እሞ ናይ ሓይልታት ትግራይ ኣፈኛ ኮይኑሉ ዝነበረ እዋን እዩ ድሒሩ ድማ ከም ፕሬዚደንት ግዝያዊ መሰጋገሪ መንግስቲ ናይ ትግራይ ኮይኑን ቀሪቡ ሕጂ በዓል ጌታቸው ዝህብዎ ዝነበሩ ኩሉ መረዳእታታት እቲ ቀዳማይ ዘርኤካ ነገር እንታይ እዩ
ኣብ ስልጣን ንምቕጻል ናይ ህዝቢ ልቢ ንምርካብ ህዝቢ በተወሪድዎ ዝነበረ ጸገማት ብኡ ጌርካ እቲ እስታይ ንምርካብ ዝግበር ዝነበረ እዩ ብዓብዩ ኣብዚ ቃለ መሕተት ክንሰምዖ ከም ዝጸናሕና ጌታቸው ረዳ እንተዳ ሎየር ኮይኑ ወይ ኣኽባሪ ሕጊ እንተኮይኑ ነቲ ኸሲሱሉ ዘሎ ክሲ ኣብ ፍርዲ ክሳብ ዝቐርብ ኩሉ መዳይ ክጽዕረሉ እዩ ነይርዎ ኣብ ህዝቢ ትግራይ ኮይኑ ውሽጢ ህዝቢ ትግራይ ትዘበገሶ ፖለቲካ ወይ ድማ ትዘበገሶ ሕቶ ከይተመለሰን ከሎ ግን ምስቲ በዳሊ ዝበሃል ወይ ድማ ምስቲ ጆኖሳይደር ኢሉ ዝጠቐሶ ብቲ ዝሓለፈ እዋን ምስኡ ሓቢሩ ክሰርሕ ናይ ስልጣን ቦታ ተመቃሪሑ ከይዲ ኢና ንዕዘቦ ዘለና ኣብዚ ሰዓት እዚ ትብ 2021 ዝበለ ክደግሞ ኢልካ እውን ዝሕሰብ ኣይኮነን ምክንያቱ ቀዳማይ ዝኸዶ ዝነበረ ንስልጣን እዩ እቲ ስልጣን ድማ ከምቲ እሱ ዝደለዮን ከምቲ እሱ ዝሓሰቦን ስለ ዘይከደሉ ኣብዚ ሕጂ ሰዓት ድማ ሳደንሊ ምስቲ ጆኖሳይደር ኢሉ ዘፈረጀ ወይ ድማ ዝኸሰሶ ኣካል ሓቢሩ ክንሰርሕ ንዕዘቦ ኣለና በዚ መሰረት ኣብዚ ሰዓት እዚ ንምንታይ ቃለ መሕተት ገይሩ እውን ኣይርዳእንን ምክንያቱ ምስ በዓል አልጀዚራ ቢቢሲ ካልኦት ዝኣመሰላ ናይ ኢንተርናሽናል ዝኾና ማዕከናት ዜና ብዝሓለፈ ቃላትካ ብትብሎ ዝነበርካ መንገድን ኣብቲ ዝነበርካዮ መትከል ኮንካ ዘሕለፍካዮ ቃላትን ብኡ ከም ዝሕዛኻን ብኡ ከም ዘዋጥራኻን ትፈልጥ ኢኻ መትከል እንድሕር ቀይርካ ኣብ ከምዚ ዓይነት ሚድያታት ቀሪብካ ብኮንፊደንስ ትምልሶ ይኹን ተዓዊትካ ክትወፀሉ ትኽእል መዳይ እውን ክፍጠረልካ ይክእልኒ ምክንያቱ ቃላትካ ተዋጋእቲ ስለ ዝኾኑ ኣብዚ ዝረኣናዮ ቃለ መሕተት ኦኬ እቲ ጆኖሳይድ ኣብ ህዝቢ ትግራይ ከም ዝተገብረ ኣይከሓደን ግን ድማ መኒ ጆኖሳይደር ፈጺሙ ዝብል ድማ ክምልስ ኣይደለየን ኣብኡ ብዙሓት ሓይልታት ተሳቲፎም የምብል ኣብ ድማ ሓደ ተዋሳኢ ወይ ድማ ኣመሓዳሪ ናይቲ ኩናት ምንባር እዩ ክገልጽ ደልዩ ስለዚ በቲ ሓደ ጆኖሳይድ ተፈጺሙ ይብሎ በቲ ሓደ ኸ ንኣብይ ናይ ኩናት ገበን ከም ዝተፈጸመ ጥራይ ገይሩ ከዓ ክሓልፍ ደሊ ክልተ መንገድታት ይኸይጸንሕ ተቐዳመይቲ ነታ ዝበላ ንዘይምኽሓድ ተኻልይቲ ድማ ነቲ ምስኡ ሓቢሩ ዝሰርሕ ዘሎ ናይ ገበን ኩናት ኢሉ ጥራይ ክሓልፎ ብምድላይ ማለት እዩ ወል በዚ መንገዲ እዚ መትከላት ኣብ ዝቕይሩሉ ፖለቲከኛታት ናቶም መርገፂታት ኣብ ዝቕይሩሉ ሰዓት ቃላቶም ክቕይሩን ኣይሽገሩን እዮም ብዓብዩ ግን ሓደ ፖለቲከኛ ዘበገሶ ሕቶ ህዝባዊ ሕቶ እንተነይሩ ህዝባዊ ሕቶኡ ከይተመለሰ ዝዓርፍ ምዕራፍ የብሉ ኣብ ትግራይ ዘለዉ ፖለቲከኛታት ግን ሕቶኦም ሕቶ ስልጣን ሕቶኦም ኣብ ልዕሊ ናይ ህዝቢ ደም ኣብ ልዕሊ ናይ ህዝቢ ዋጋ ኮፍ ኢልካ ብደም ናይቲ ህዝብን ብደም ናይቲ መንእሰይን ኮንካ ኩረሻ ስልጣንካ ምጥጣሕ ጥራይ ዘለዎም ሕልሚ እሱ ስለ ዝኾነ ኣብቲ በረኻ ዝተኻየደ ርኢናዮ ካብቲ በረኻ ተሰኪሙ ሰራዊት ትግራይ ንዓዲ ምስእተዎም ኣብ ዓዲ ኣትዮም ድማ ኣብ ልዕሊ እቲ ዋጋ ዝኸፈለ መንእሰይ ይኹን ሕብረተሰብ ሸሸይ ክብሉ ንዕዘብ ኣለና ካብኡ ሓሊፎም እውን በዓል ጌታቸው ረዳ ነቲ ዘበገስዎ ሕቶ ከም ዝኾነ ክጠቕሶ ትኽእል ኢኻ ጌታቸው ኦኬ ከምቲ ነፍሱ ዝበላ ናይ ሕጊ በዓል ሞያ ክኢላ ኸውን ብትምህርቱ ብዓብዩ ድማ ፕረሲደንት ኮይኑ ተወካሊ ናይቲ ህዝቢ እውን ኮይኑ ኣብ ግዜ ኩናት ድማ ኣፈኛ ናይቲ ሰራዊት ነይሩ ኣብ ሰለስቲኡ መዳይ ኮይኑ ነቲ ጆኖሳይደር ዋና ጆኖሳይደር ኢሉ ዝኸሶ ዝነበረ ኣብይ ተመሊሱ ስሙ ክጠቕሶ ዘይምድላይ ጆኖሳይድ ፈጺሚ ኣብይ ኢሉ ሕሊፍዎ ዝነበረ ነቓል ንዘይምድጋም ወላላ ክብል ተዓዚብናዮ ፖለቲከኛታት እቲ መወዳእታ ፅዕንቶ ህዝቢ ከመልሱ እንድሕር ደልዮም ልቢ ህዝቢ እንድሕር ወኒኖም ናይ ህዝቢ ሕቶ ከበግሱ እንድሕር ደልዮም ፍሉጣት እዮም ኣካይዶም ስለዚ ካብ ጌታቸው ጀሚርካ ክሳብ ኣብቲ ትግራይ ዘለዉ ኣመሓደርቲ በሎም ወላ ኣዘዝ ሰራዊት ናይቲ ህዝቢ ሕቶ ከመልሱ ዝኽእሉ ኣካላት ኣይኮኑን ምክንያቱ ህዝባዊ ሕቶ ከመልስ ዝደሊ ፖለቲከኛ ዘበገሶ ሕቶም ምዕራፉ ከይበፅሐ ወላላ ዝብለሉ መንገዲ የለን ስለዚ ጌታቸው ነቲ ዘበገሶ ሕቶ ከየመለሰ ምስቲ ጆኖሳይደር ዝብሉ ኣካል ሓቢሩ ክሰርሕ እንተዳ ወሲኑ ስም ኣብ ክጠቅስ ቤናይ መረዳእታ ክኽእል ኣይክእልን እዩ ጠቕሶ ኣይክእልን በዚ መሰረት ጌታቸው ኣብ ናይ ዓለም ሚድያ ኣብ ቅድሚ ተኸታተልቲ ናይታ ሚድያን ኣብ ቅድሚ ህዝቡን ክዋረድ ኢና ርኢናዮ ብመሰረቱ ጌታቸው ክዛረቦ ፀንሐ ፖለቲካዊ ቃናይ ኦኬ ኣብ ፖለቲካ በብ መትከሉን በብ መንገዱን እንታይ ኣበይ ትዛረብ ምፍላጥ ጽቡቕ እዩ ግን ድማ ንገዛእ ህዝብኻ ዝወረዶ ሽግር እሞ ንስኻ ከም ጠበቓ ከም ፖለቲከኛ ከም ተወካሊ ናይቲ ህዝቢ ኮይንካ ዘቕረብካዮ ሕቶ ከይተመለሰ እንድሕር ናብቲ በዳሊ ትብሎ ወይ ድማ ጆኖሳይደር ትብሎ ኣካል ኬትካ እንድሕር ሽመት ለሚንካ ትነብር ኣለኻ ኮይንካ ሶ ኣቐዲሙ ዝነበረ ሕቶኻ በቲ ትገብሮ ዘለኻ ስራሓት ብኡ ፍሪስካዮ ኣለኻ
ስለዚህ ኣብ ልዕሊ ህዝቢ ትግራይ ዝተፈጸመ ጆኖሳይደር ኣሚኑሉ ዘይነበረ ኮይኑ ዘይኮነ ግን ድማ ነቲ ስልጣኑ ንምቕጻል ነቲ ዝግበር ዝነበረ ኩናት እውን ልቢ ህዝቢ ንምስላብ ጽዕንቶ ናይ ህዝቢ ዓለም ንምፍጣር ዝገብሮ ዝነበረ ኢልካ ምድምዳሙን ይከኣል ምክንያቱ ሕቶ ህዝቢ ዘበገሰ ኣካል ሕቶ ህዝቢ ከየመለሰ ይሕሰሞ ይጥዓሞ ኣብቲ ዘበገሰ ሕቶ ይክደርቕ ነይርዎ ኣብዚ ሰዓት እዚ እውን ነቲ ዘበገሰ ሕቶ ወይ ድማ ነቲ ይብፅሐኒ ዝብሎ ህዝቢ ትግራይ ንዕኡ ዝሓልፍ ነይሩ ተኮይኑን ብልክዕ እቲ ጆኖሳይደር ተፈጺሙ ኢሉ ንድሕር ዝኣምን ኮይኑ ዋና ፈጻሚ ናይቲ ጆኖሳይደር ከይጠቐስካ ዝሕለፍ መንገዲ እውን ኣይነበረን ብርግጽ እዚ ጋዜጠኛ ኤርትራ ከጆኖሳይድ ፈጺማ ድያ እንተትብሎ ብርግጽ ወንበለ ምክንያቱ እቲ ኣቃውማ ናይ ጌታቸው ረዳን እቲ ፖዚሽን ሒዝዎ ዘሎ ስለዚ እዝዞ ግን ድማ ንሕልናዊ ይኹን ፖለቲካዊ ይኹን ንዕላማ ግን ፈሪሱ እዩ ምክንያቱ ዘበገስካዮ ዕላማ ኣብ መድረኹ ከይብፅሕካ ዝዓርፍ የለን ፖለቲከኛ እንተራ ኮይንካ ፖለቲከኛ ኮይንካ ናይ ህዝቢ ውክልና እንተወሲድካ ሃሉ ኣይተሃሉ ብዘይገድስ ዘበገስካዮ ዕላማ ብየን መንገዲ ሸቶታትካ ወይ ዕላማታትካ ትወቅዕ ኢኻ ክትሓስብ ዘለካ እቲ ሒዝካያ ዘለካ ፖዚሽን ሃሉ ኣይተሃሉ ብዘይገድስ ግን ዘበገስካዮ ሕቶ ኣካልቲ ህዝቢ ስለ ዝኾንካ እቲ ዝወረደ ሽግር እውን ንዓኻ እውን ስለ ዝጸሉ ክሳብ መወዳእታ ክትከዶ እዩ ዘለካ ኮይኑ ግን ጌታቸው ረዳ ነቲ ዋና ጆኖሳይደር ኢሉ ክኸሶ ዝጸንሐ ናይ ኢትዮጵያ ገቨርንመንት ንዕኡ ተመሊሱ ስሙ ክጠቕሶ ትብዓት ኣይረኸበን ምክንያቱ እታ ዘላቶ ሽመት እውን ክቕንጠጥ ስለ ዝኾነ ምናልባት ነታ ኣቐዲሙ ዝበሎ ይኣምነሉ ነይሩ ተዝኸውን እሞ ናይ ህዝቢ ጽዕንቶ ወይ ናይ ህዝቢ ልቢ እውን ዝርዳእ ነይሩ እንተዝኸውን ናይ ገዛእ ህዝቡ ማለት ናይ ህዝቢ ትግራይ ኣብዚ ወፂሉ ዘሎ ብደገውን ነታ ሓቂ ነጊሩ ኣብቲ ደገ ኮፍ ክብሉን ምኽኣለ ምክንያቱ ንሓቂ ዋጋ ትኸፍለላ ኢኻ ሓቂ ስልጣን ኣይትደልየላን ኢኻ ሓቂ ትሕሰምካ ይጥዓምካ ብዘይገድስ ዋጋ ትኸፍለላ ኢኻ ስለዚ ጌታቸው ረዳ ዝሕለፎ መረዳእታ ንዓይ እንታይ እዩ ኣቐዲሙ ክብሎ ዝጸንሐ ስልጣን ንምርካብ እዩ ብኡ መሰረት እውን ስልጣን ተረኪቡ ርኢናዮ ድሕሪኡ እቲ ርሕቀት ናይ ትሒዝዎ ዝነበረ ስልጣን ክቕፅል ስለ ዘይከኣለ ናብቲ ዓማፂ ወይ ጆኖሳይደር ዝብሎ ኣካል ከይዲ ዕቑባ ክሓትት ርኢናዮ ዕቑባ ምሕታቱ ጥራይ እውን ኣይኮነን ስልጣን ተማቒሉ ምስኡ እውን ይቕፅል ኣሎ ሕጂ ድማ ነቲ ጆኖሳይደር ተባሂሉ ዝተገልጸ ኣብይ ንዕኡ ስሙን ዘይምጥቃስ እውን ወላላእ ክንብል ሰሚዕናዮ ናይ ፖለቲካ ባህርሲ ሓደ ፖለቲከኛ ናይ ህዝቢ ሕቶ ከመልስ እንተዘይወፊሩ ኩሉ ግዜ እናሻዕ መትከሉ እናቐየረ መላሓሱን እናጓዓፀ ክኸይድ ንሓቂ ተባዓት ኣይረኽበላኒ ጌታቸው ድማ ንሓቂ ተባዓት ክረኽበላ ይረኣና ስለዚ ኣብ ትግራይ ጆኖሳይድ ተፈጺሙ ኢሉ ምእማኑ ሕጂ እውን መን ፈጺሞ ንዝብል መንገዲ ክትምልስ ንድሕር ዘይትኽእል ኮንካ ንባዕሉ እቲ ተባዓት የለን ተሓቂ እውን ይጠፋእ ኣሎ ማለት እዩ ስለዚ ካብ ጌታቸው ዝተዓዘብክዎ ነገር እቲ ናይ ስልጣን ህርፋን ኣብቲ ኮይኑ ኣይሰለጦን ኣብቲ ከይዱ ስልጣን ምርካቡ ብኡ መሰረት ነቲ ኣብ ውሽጡ ኮይኑ ነቲ ህዝቢ ትግራይ ዝወረረ ሽግራት ዝረኣዮሞ ሽግራቱ ብትኽክል ተሓታትነት ናይቲ ሽግር መን ምዃኑ ክረቁሕ ዘይምድላዩ በቲ ካልኣይ ወገን ድማ በዚ መረዳእታ እዚ ቀደሙን ናይ ህዝቢ ከም ዘይነበረ ወይ ድማ ሕቶ ህዝቢ ከመልስ ከም ዘይወፈረ እዩ ዘርእየና ናይ ኮይኑ ግን ሓደ ፖለቲከኛ ከምቲ ክምልሶ ዝጸንሐ ክምልስ ይኽእል እዩ ኦኬ ይኽእል እዩ ፖለቲካ ኩሉ ግዜ ንሓደ ሕቶ ክትምልስ ከለኻ ዳይሬክት ዘጥቃዓካ ወይ ድማ ኢንዳይሬክት እናገበርካ ክትምልስ ትኽእል ኢኻ ፀገም የብልካ ኮይኑ ግን ኣብ ልዕሊ ህዝብኻ ዝወረደ ጆኖሳይድ ማለት ጽንተት እዩ ጽንተት ማለት ከዓ ካልእ መለክዒ የብሉ በቃ ህዝቢ ብህዝቢ በቃ ቆልዓይ ትበል ሰበይቲ ትበል ገለይ ትበል በቃ ጽንተት ማለት እዩ ንሓደ ጽንተት ዝወረደ ህዝብኻ ድማ ፖለቲከኛ ኮይንካ ክትሕልፎ ዘለካ መልእኽትን ክትዓዮ ዘለካ ዕዮን ንኽብሪ ንሌጋሲ እዩ ፖለቲከኛ ግን ሌጋሲ ይሰርሕ ፖለቲከኛ ኩሉ ግዜ ንስልጣን ይሰርሕ በዚ መሰረት እዩ ኣብ ኣፍሪቃ ዘለዉ መራሕቲ ብዘይ ዝኾነ ሌጋሲ ዝጠፍኡ ምናልባት ቆፂርና ከም በዓል ኔልሰን ማንዴላ ክንጠቅስ ንኽእል ግን ሓደ ካብ ሚእቲ ስለዚ ጌታቸው ነዚ ይደጊሙ ግን ነዚ መረዳእታ ዝኽህብ ከለኹ ወይ ነዛ ቪድዮ እዚኣ ከቕርባ ከለኹ እቲ መበገሰ ናይዚ ሓሳበይ ዝነበረ እንታይ እዩ ስዒብና ንከታተል ሕጂ እቲ መልእኽተይ ከሕልፎ ደልየ ዘለኹ እንታይ እዩ እንትራእየልና ክልተ መንገዲ እዩ እቲ ቀዳማይ ኣብዚ ዝሓለፈ እዋናት እንተተዓዚብና ፖለቲከኛታት ትግራይ ብጆኖሳይድ ዝኸስዎም ዝነበሩ ኣካላት 4 ገሊኦም ነይሩ ቀዳማይ እቲ
ናይ ኢትዮጵያ መንግስቲ አቢ ካላይ ኢሳያስ ሳልሳይ ናይ ሳዑዲ ዓረብ ኢማራት ራብዓይ ከም ኣትዮም ኢሎም ዝገልጽዎም ድማ ከም ሶማል ገለ ዝኣመሰሉ ሕጂ እቲ ዝእተዎ ክሲ እዞም ፖለቲከኛታት እዚኣቶም ገዲፎሞ ቀዲዶም ነቲ ዝእተዎ ክሲ ገዲፎሞ ኸይዶም ኣብ ክልተ ተመቂሎም ምስቶም ክልተ ቀንዲ ናይ ጄኖሳይድ ኣካላት ኢሎም ዝገልጽዎም ምስኦም ሓቢሮም ኸዱ ኣለዉ በዚ መረዳእታ እዚ እዞም ኣካላት እዚኣቶም እቲ ብልሳኖምን ጽዕንቶን ዓለም ንምፍጣር ዝኸድዎ ዝነበሩ ጉዕዞ ብልቦም ዝኣምንሉ ጉዳይ ከም ዘይኮነ የርእየካ ምኽንያቱ ኣብ ልዕሊ ህዝብኻ ዝተፈጸመ ጽንተት እሞ ናይ ህዝቢ ውክልና ሒዝካ ተወላዲ ናይቲ ህዝብን ሃገርን ኮይንካ ነቶም ኣብ ልዕሊ ህዝብኻ ጸገማት ዘውረዱ ኣካላት ወይ ድማ ጽንተት ዘውረዱ ኣካላት ክሳብ መወዳእታ ርሕቀት ክትከዶ እቲ ዝዓበየ ክብርን ንቐጻሉን ኣብ ልቢ ህዝቢ ሰፊርካሉ ትኸይድ መረዳእታ እዩ ዜጋዊ ግዴታኻ ድማ እዩ ኣይኮነን ክልቲኦም ምስቶም ቀንዲ ጄኖሳይደር ዝብልዎም ኣካላት ሓቢሮም ይኸዱ እንተለዉ ኣቐዲሞም ክብልዎ ዝጸንሑ ንፖለቲካዊ ሃልኪ ናይቲ ህዝቢ ትግራይ ዝወረዶ ጸገም ንኸመልሱን ጸገም ህዝቢ ትግራይ ከብርዱን ተሓታትነት ንምስፋን ዝኸድዎ ዝነበሩ ጉዕዞ ከም ዘይኮነ ዝዓበየ መረዳእታ እዩ እቲ ካልኣይ ንሕና ከም ኤርትራውያን ብፍላይ ኣብዚ ዝሓለፈ 3 ዓመት በቲ ፖለቲከኛታት ትግራይ ዝህቡና ዝነበሩ መረዳእታ ካብ ኤርትራውያን ውሕዳት ዘይበሃሉ በዚ ነገር ተቃንዮም ኤርትራ ጄኖሳይድ ፈጺመ እያ እናበሉ ንገዛእ ህዝቦም ዝኸሱ ኣካላት ነይሮም ዌል ከምኡ ስለ ዝበልካ ናይ ህዝቢ ትግራይ ተሓላቑ ኮይንካ ናይ ህዝቢ ኤርትራ ተሓላቑ ኮይንካ ኖ ጄኖሳይደር ማለት ጽንተት ወይ ድማ ጄኖሳይድ ፈጺሞም ማለት ጽንተት ገይሮም ስለ ዝኾነ ህዝቢ ኤርትራ ድማ ጽባሕ ንግሆ ብጽንተት ዝሕተተሉ መንገዲ ከይፍጠር እዚ ስርዓት እዚ ዝገብሮ ዘሎ ካብቲ ህዝቢ ፈሊና ከነርእዮ ንጻዓሪ እቲ መሰረታዊ ነገር ምኽንያቱ ኣብ ኤርትራ ዘሎ ስርዓት ኢሳያስ ዝመርሖ ጉጅለ ህዝባዊ ውክልና የብሉን ተራኢልናዮ በቲ ኻልኣይ ድማ ህዝቢ ኤርትራ ንኤርትራን ንህዝባን ዝውክሎ ውክልና ዝሃቦ ኣካል በዓል ስልጣን የለን ኢልና ንድሕር ኣሚንና ስለዚ ኢሳያስ ዓሚፁ ንህዝቢ ኤርትራ ጨፍጪፍ ብስልጣን ዘሎ እምበር ናይ ልቢ ህዝቢ ይኹን ድምፂ ህዝቢ ረኺቡ ብሕርያ ህዝቢ ዝደየበ ይኮነን እሱ ክሳብ ዘይኮነ ኢና ንቃወሞ ዘለና ስለዚ ኸኢና ንሕና ንቐጻሊ ከመይ ሓቢርና ንንበር ድሕሪ ኢሳያስ ዝህልወና ውሕስነት እንታይ ይመስል ሎሚ ብእንገብሮ ቃልሲ ስለ ዝዕየር ኩሉ መዳያትና ጎኒ ህዝብን ጸጋዕ ህዝብን ኮይንና ንኺድ እቲ ቀዳማይ ክግበር ዝነበሮ ክግበር ዘለዎን ምኽንያቱ ካልኦት ሃገራት ወይ ኣህዛብ ወይ ሓይልታት ኣብ ኤርትራ ዘሎ ስርዓት ዘውርደሎም በደል ተኣኪቦም እዚ ወሪድና ኢሎም ጽዕንቶን ዓለም ንምፍጣር ግብኦም እዩ መሰሎም እዩ ንሕና ከም ህዝቢ ግን ኢሳያስ ዝፈጥሮ ኣብ ነፍሲ ወከፍ ሃገራት እናኸደ ዘውርዶ ዘሎ በደላት ንህዝቢ ኤርትራ ዝውክል ከም ዘይኮነ እቶም ኣብኡ ኸይዶም ዝሳተፉ ወተሃደራት እውን ብግበር ኣይትግበር ምዃኖም ኢሳያስ ዘስገድዶ ኢሳያስ እንተዘይ ገይሩ ዝቆትሎ ዳ እምበር ንኢሳያስ ሕራ ኢሉ ዝኸይድ ብጥዑይ እምሮን ጥዑይ ስታይን ዘለዎ እሞ ብህዝቢ እንተሓሲብና የለን ኢልና ኢና ንኣምን ስለዚ ኢሳያስ ዝፍጽሞም ጉዳያት ብፍላይ ኣብ ልዕሊ ካልኦት ሕብረተሰብ ዝፍጽሞም ገበናት ህዝብና ተሓታቲ ከይከውን ክንጻዕር ግባእ እዩ ምስቲ ጸገም ወሪድኒ ዝብል ዘሎ ህዝቢ ሓቢርና ወተበዲልካ ኢኻ ተወፂዕካ ኢኻ ጥራሕ ዘይኮነ ናብ ሕጊ ኸይዱ ተሓተቲ ኣብ ስልጣን ከለው ጽባሕ ንግሆ ስልጣን ኣብ ካልእ ሕብረተሰብ ወይ ኣብ ኣባና ምስ መጸት ስልጣን ንሕና ተሓተቲ ከይገብረና ጽባሕ ንግሆ ክሊር ኮይኑ ክኸይድ ማእታን ሎሚ ኣብ ስልጣን ከለው ክሕተቱ ሎሚ ኣብ ስልጣን ከለው ግቡእ ዝኾነ መቕጻዕቶም ክወስዱ ክንጽዕር ግቡእ እዩ ምኽንያቱ ፍትሒ ክነግስ ኣለዎ أبي بتو يهلو بزي قدس استوسع فتح ركب كخل الله مخنياتنا يفتح على استسلس قلنا إذا جيتها شو هيبو وزلو بوليتيكا وهالكي
ከም ዝነበረ ዘረዳእና መንገዲ ግን ኣብቲ ናይ ጌታቸውን ካልኦት ፖለቲከኛታት ትግራይ ኣብኡ ሃልካ ኣትዮም ኤርትራውያን ኣንፈት ዝሰሓትኩም ማልያ ይብልኩም ህዝቢ ትግራይ ዝወረዶ ፀገም ሎሚ ኣይተመለሰን ጽባሕ ከመለሲ ዝተበደለ እኳ እንተረስዐ በዳልን ተረስዐ ዝተበደለ ይርስዕን ስለዚ ጽባሕ ንግሆ ሕጊ ዝነግሰሉ መንገዲ ክፍጠር እዩ ግን ድማ ሎሚ እቶም በደልትን እቶም ዓመፅትን ኣብ ስልጣን ከለውን ብህይወት ከለውን ዝሕተትሉ መዳይ ምፍጣር ትዝዓበየ እዩ ህዝቢ ኤርትራ ጆኖሳይድ ፈጺሙ ኢልካ ብሓባር ንህዝቢ ኤርትራ ምጥቃን ግን ጽባሕ ንግሆ ከመይ ንንበርን ከመይ ብሓንሳብ ህይወትና ንቐጽልን ዝብል ኣብ ሓደጋ ዘእቱ እዩ ብዓብዩ ድማ ኣብ ማሕበረሰብ ዓለም ጆኖሳይደርስ ተባሂልና ከም ሃገር እናሓፈርናን እናተበልናን ክንነብረሉ ንኽእል መዳይ ክፍጠር የብሉን ነዚ ከዓ ኩሉ ግዜ ክንከላኸሉ ኢና ዘለና ነዚ ምክልኻል ምስ ስርዓት كيد نتسرعات زجبره كلها أتاقع مالتها يكونن التسرعات زجبرهم جبنات جن كابت حزب فليخ أنا يمرأي حلاف النت كهلونا له أبي يبطو زجبر إسياس جبنات حزبنا نسأ مخانو حزبنا تحتاتي كم زي كونه حزبنا زجبر زلنا كله نعقل صبت مخانو تأزيزو بجبراي تجبري جبره خمسة الله خنا رد التسعبي من جدي مستن حزبها جنوسايد فترة زخصص زلنا حبيركا حزب إيرترا جنوسايد فتصيميل كهتكسسكن ووقعوينا برا مخنياتو زحلفه رينا يوينا إسياس زبل يوحد يو حزب إيرترا جنوسايد فتصيمو إيرترا جنوسايد فتصيمه إيرترا خنبل كلنا نمملو حزبا يزوكل إسياس زسجددهم أكلاتنا زخونو سراويتن انتيلنا بفولي سبيسيفيك نجلس نخلينا جند ما نيتخلو تحتات زجبرو جن إسياسي وتهدراتنا ينازكو تهدرات كوينم طرح زجبرو زحتتهم كويلا وتهدر كوينكا كل جزء كينات كسعر تتململ أكاليها إذا ما بنا إيرتراوين ترايز في الطرح يكونن أب كل حزب عالم وتهدر كينات كسعر ويدما وتهدر كوينو نخزز زتململ أكالي أب جبن زقرب من كل جزء أزازي ويدما تي بعد سلطاني ስለዚህ ቶም ኣዘዝትን እትዛዓበየ ናይ ኩላትና ቀታሊ ኢሳያስ ዝኾነ ብህይወት ከለው ሕቶቱ ራእይ ክፅዓር ነይርዎ እምበር ህዝቢ ኤርትራ ወይ ኤርትራ ጆኖሳይድ ፈፂማ ኢልካ ንህዝቢ ኢንክሉድ ምግባር ናይ ቅንዕና ይነበረን ናይ ቅንዕና ከም ዘይነበረ ሕጂ ከዓ ባዕሎም ቶም ኣካላት ወይ ከሰስቲ ወይ ቶም ለውየር ኮይኖም ድዮም ናይ ህዝቢ ውክልና ሒዞም ድዮም ዝገበርዎ ክሲ ቀዲዶሞ ነናብቶም ዝኸሰስዎም ኣካላት ዕቑባ ሓቲቶም እዚ መርኣያ ዘይግሉፅነትን መርኣያ ናይ ህዝቢ ውክልና زهابك حلافنت كم زي تواصع كان زردي زوم سبات زياتهم زخدوه ويزبلوه زبنبرو زجاجيهم زبنبرو زحلفه هجي كبعل جيتاچو كتمهارو زبلص اي تختمهارلو زلك كان تايو حنتيا السادما حزبخا كابت سرعه فليخا ناي مرأين حزب عالم مرداتها محدار زيوم حزبيهم قتيلومنا زيوم حزبيهم ابيلومنا زي كونه بإيرترا نعو خي كفافلكا التسرعات كابت حزب فليخا ناي مرأي حلفنت كل وكالو ኣብ ኤርትራ ዘለዉ ወተሃደራት እንተዳ በትናይ ስርዓት ተኣዚዞም ኣብ ኩናት ኣትውለዉ ኮይኖም ወተሃደር ኮም እዩ ኩናት ክስዕር ዝተመልመለ ኣካል እዩ ከበሮ ክሃርም ወይ ዳ ኣብ ቤተክርስትያን ክቅድስ ዝተመልመለ ኣካል ኣይኮነን ዲያቆን ኣይኮነን ወተሃደር ኣብ ዲሞክራሲያዊ ዓለም ወተሃደር ሃገሩ ብዊንትኡ ክሕሉ ብደመዙ ብዊንትኡ ብሃገራውነቱ ይኸይድ ኣብ ከምዚ ናይ ኢሳያስ ዝመርሖ ሃገራት ድማ ነብሱ ከድሕን ታሞት ስለ ዝፈርሕ يخيد قلنا ما موت بتبوت بتقول موت يوزخونه كمتي حواتنا زرخبوه زلوا وتسقمات مالتي سلازم مودة تاخ حلفوا زللن تايو مجمريان حزب تግራይ ወሪድዎ ዘሎ ፀገማትን ዝወረዶ ናይ ኩናት ኣደራዕን ኣብ ሕጊ ናይ ዓለም ኮይዱ ብፍላይ ዞም ዓመፅተይ ዝብሎም ኣካላት ከለው ብህይወት ተሓታትነት ሕጊ ዝሰፍነሉ መዳይ ክፍጠር ኩላትና ንቆስነሉ ክፍጠር ንህዝብ ትግራይ فتح يوردلو نهزبي إيرترا دما سلام يمصالو نابلكو كم هزبي كنا حسبلو زلنا بفلاي كم تقالست خنرؤيا زلنا جن بوليتيكينياتات زبلو نجر كنرداء زي كنا كينو بوليتيكينياتات يحطو زلنا نحنا حطو نقص على خمين مبرزب حطو نقص علي سرعة قدف فترة مزلو إشوخات كما يجيرنا صراري جنا عدنا ناتنا نجبر زبل نقص على يولدنا حسبلو نتراوخينا سلازي نايفت حساباتنا ናይ ፍትሕ ሰብ ከዓ ኩሉ ግዜ ዘበገሶ ሕቶ ፀግዐ ህዝብን ፀግዐ ተውፅዕ ዝኾነ ህዝብን ጂኦግራፍ ናይቲ ህዝብን እናሓሰበ ይኽነብር ዘለዎ
ስለዚህ እዝን ካልእ እናበልኩ ክብረት ይሃበለይ ይቀኒየለይ እናበልኩ ኣብ ቀጻሊ ብኻልእ ቪድዮ ክሳብ ንራኸብ ደሓን ጽንሑ ዕቤት ነዛ ቻነል ድማ ሰብስክራይብ ምግባር ክትዕብይዋ ብታሕትና ይሓትት ክብረት ይሃበለይ ቻው